ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ቀጥዑ ዝነቀ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ድሕሪ ጽባሕ ሰንበት ብናይ ውልቂ ናይ ግዜ ክሮኖሜተር መጋረጅኡ ዝዓጹ ጂሮ ዲ ኢታልያ ሎሚ ዓርቢ 27 ግንቦት ብናይ መበል 19 መድረኹ ቀጺሉ ውዒሉ። ኣብዛ ናይ ሎሚ መድረኽ ድማ ተቐዳደምቲ ካብ ማራነ ላጉራነ ተበጊሶም ኣብ ሳቶሪዮ ዲ ካስቴሌሞንተ ዝተዛዘመት 178 ኪሎ ሜተር ርሕቀት ዝነበራ ውድድር እዮም ኣካይዶም። ነዛ በዳህቲ ዓቐበታት ዝሓቖፈት መድረኽ ድማ ከም ባኩ ሞሌማ፣ ሌናርድ ካምና፣ ጁልዮ ቺኮነ፣ ማውሪዮ ቫን ሰቨናን፣ ቶማስ ዲጌንት፣ ኣሌኻንድሮ ቫልቨርደ፣ ጂስ ሌምሬዝ፣ ማቲው ቫንደርፖል፣ ሚካኤል ላንዳ፣ ጄይ ሂንድለይ፣ ሪቻርድ ካራፓዝ፣ ጆ ዶምብሮውስክን ሳንቲያጎ ቡትራጎን ዝኣመሰሉ ዓቐብ ናይ ምሕኳር ዓቕሚ ዘለዎም ተቐዳደምቲ ክዕወቱላ ዝኽእሉ ተቐዳደምቲ እዮም ክብላ እየን ማዕከናት ዜና ብሽክለታ ቅድሚ ምጅማር እቲ ውድድር ግምታተን ኣቐሚጠን። ኣብዛ ናይ ሎሚ መድረኽ ብድምር 163 ነጥቢ እዩ ንናይ ኣንበሳ ዓቐብ ዝወዳደሩ ተቐዳደምቲ ተቐሪቡ። ኣብ ኩለን እተን ናይ ዓቐብ ውድድራት ቀዳማይ ኮይኑ ዝዕወት ብድምር 76 ነጥቢ ናይ ብሕቱ ይገብረን ማለት እዩ። ውድድር ምስ ተጀመረ ድሕሪ 4 ኪሎ ሜተር ካብ ዓባይ ጉጅለ ብርክት ዝበሉ መጥቃዕትታት ተኻይዱ። ድሕሪ 18 ኪሎ ሜተር ከም ፈርናንዶ ጋቬራ፣ ዴቪድ ባለሪኒ፣ ኦዌን ቦውማን፣ ማግናስ ኮርትን ዝርከብዎም 12 ዝኣባላታ ጉጅለ ካብ ዓባይ ጉጅለ ሃዲሞም ቀዳመይቲ ጉጅለ ኣቑሞም። ተቐዳደምቲ 55 ኪሎ ሜተር ምስ ተጓዕዙ ኣብ ዝነበረት ናይ ነጥቢ ውድድር ፈርናንዶ ጋቬራ ቀዳማይ ብምእታው 12 ነጥቢ ክወስድ እንከሎ፣ ኤድዋርድ ቲዩንስን ዴቪድ ባለሪንን ድማ ካልኣይን ሳልሳይን ብምእታው ብቐደም ተኸተል 8ን 6ን ነጥቢ ወሲዶም። ድሕሪ 74 ኪሎ ሜተር ኣብ ዝነበረት ናይ ዓቐብ ውድድር ሆላንዳዊ ኣንበሳ ዓቐብ ኦይን ቦውማን ቀዳማይ ብምእታው 8 ነጥቢ ወሲዱ። ዴቪድ ባለሪንን ኤድዋርዶ ኣፊንን ድማ ካልኣይን ሳልሳይን ብምእታው ብቐደም ተኸተል 4ን 2ን ነጥቢ ወሲዶም። ድሕሪ 91 ኪሎ ሜተር ኣብ ዓባይ ጉጅለ ምፍንጫል ተቐዳደምቲ ኣጋጢሙ። ኣባል ኢንተርማርሼ ዋንቲ ጎበር ዶሞኒኮ ፖሶቪቮ ድማ ካብታ ቀዳመይቲ ዓባይ ጉጅለ ተሪፉ። ድሕሪ 94 ኪሎ ሜተር ኣብ ዝነበረት ናይ ዓቐብ ውድድር ኦይን ቦውማን ቀዳማይ ብምእታው 9 ነጥቢ ክወስድ እንከሎ፣ ካልኣይን ሳልሳይን ዝኣተዉ ኤድዋርድ ቲዩንስን ዴቪድ ባለሪንን ድማ ብቐደም ተኸተል 4ን 2ን ነጥቢ ወሲዶም። ተቐዳደምቲ 124 ኪሎ ሜተር ምስ ተጓዓዙ ቀዳመይቲ ጉጅለ ገለ ካብ ኣባላታ ክትንኪ ጀሚራ። ከም ዴቪድ ባለሪኒ፣ ማግናስ ኮርት፣ ፈርናንዶ ጋቬራ ዝርከብዎም ሸሞንተ ተቐዳደምቲ ድማ ንድሕሪት ዘልሓጥ ክብሉ ተራእዮም። ቀዳመይቲ ጉጅለ ድማ ንኦይን ቦውማን፣ ኣሌሳንድሮ ቶኔሊ፣ ኣቲላ ቫልተርን ማውሮ ሽሚድን ሒዛ ኣብ ቅድሚት ተገዲማ ጉዕዛ ቀጺላ። ድሕሪ 134 ኪሎ ሜተር ኣብ ዝነበረት ናይ ዓቐብ ውድድር ሕጂ እውን ኦይን ቦውማን ቀዳማይ ብምእታው 40 ነጥቢ ወሲዱ። ማውሮ ሽሚድን ኣሌሳንድሮ ቶናልን ድማ ካልኣይን ሳልሳይን ብምእታው 18ን 12 ነጥቢ ወሲዶም። ውድድር ንኽዛዘም 10 ኪሎ ሜተር ምስ ተረፎ ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 8 ደቓይቕ በጺሑ ነይሩ። ውድድር ንኽዛዘም 700 ሜትሮ ምስ ተረፎ ሪቻርድ ካራፓዝ ካብ ፔሎቶን መጥቃዕቲ ኣካይዱ። ብህሉል ግዜ ካልኣይን ሳልሳይን ኮይኖም ዝስዕብዎ ዘለዉ ጃይ ሂንድለይን ሚካኤል ላንዳን ግን ክሰድዎ ኣይመረጹን። ኣብ መወዳእታ እታ ሃዲማ ዝወዓለት ኣርባዕተ ዝኣባላታ ጉጅለ ቅጽበታዊ ውድድር ኣካይዳ። ኣንበሳ ዓቐብ ኮይኑ ዝመርሕ ዘሎ ሆላንዳዊ ኦይን ቦውማን ድማ ንውድድሩ ብ4 ሰዓትን 32 ደቂቕን 55 ካልኢታትን ብምዝዛም ዕዉት መበል 19 መድረኽ ጂሮ ዲ ኢታልያ ኮይኑ። ስዊዘርላንዳዊ ማውሮ ሽሚድ ካብ ዕዉት ቦውማን ግዜ ከይከሰረ ካልኣይ ክኣቱ እንከሎ፣ ኢጣልያዊ ኣሌሳንድሮ ቶናሊ ድማ ብ3 ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ብውህሉል ግዜ ካብ ቀዳማይ ክሳብ ሳልሳይ ኮይኖም ዝመርሑ ዘለዉ ሪቻርድ ካራፓስ፣ ጃይ ሂንድለይን ሚካኤል ላንዳን ድማ ካብ ሻምናይ ክሳብ 10ይ ዘሎ ደረጃ ተሻሚሙሉ። ኦሎምፒካዊ መርሃዊ ቅዱስ ካብ ዕዉት ቦውማን ብ24 ደቂቕን 20 ካልኢታትን ድሒሩ መበል 69 ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ኤኳዶራዊ ሪቻርድ ካራፓዝ ብ81 ሰዓትን 18 ደቂቕን 12 ካልኢታትን ቀዳማይ ኮይኑ ይመርሕ ኣሎ። ኣውስትራልያዊ ጃይ ሂንድለይ ብ3 ካልኢታት ድሒሩ ካልኣይ፣ ሚካኤል ላንዳ ድማ ብ1 ደቂቕን 5 ካልኢታትን ድሒሩ ሳልሳይ ደረጃ ሒዙ ኣሎ። ኦሎምፒካዊ መርሃዊ ቅዱስ ካብ መራሒ ሪቻርድ ካራፓዝ ብ2 ሰዓትን 59 ደቂቕን 31 ካልኢታትን ድሒሩ ክልተ ደረጃ ኣንቆልቂሉ መበል 60 ደረጃ ሒዙ ኣሎ። ኣብ ናይ ነጥቢ ፈረንሳዊ ኣርናው ዲማረ ብ254 139 ነጥቢ ቀዳማይ ኮይኑ ሊላ ማልያ ዓቂብዋ ኣሎ። ፈርናንዶ ጋቬራ ብ136 ነጥቢ ሓደ ደረጃ ኣመሓይሹ ካልኣይ፣ ማርክ ካቨንዲሽ ድማ ብ132 ነጥቢ ሳልሳይ ደረጃ ሒዙ ኣሎ። ኣብ ናይ ኣንበሳ ዓቐብ ኦይን ቦውማን ብ294 ነጥቢ ማልያ ኣንበሳ ዓቐብ ጂሮ ዲ ኢታልያ ምዃኑ ኣረጋጊጹ ኣሎ፣ ምናልባት እንተዘየቋሪጹ። ኢጣልያዊ ጁልዮ ቺኮነ ብ103 ነጥቢ ካልኣይ፣ ዲያጎ ሮሳ ድማ ብ94 ነጥቢ ሳልሳይ ደረጃ ሒዙ ኣሎ። ኤርትራዊ ኦሎምፒካዊ መርሃዊ ቅዱስ ብ6 ነጥቢ መበል 47 ደረጃ ሒዙ ኣሎ። ኣብ ናይ ብሉጽ መንእሰይ ስጳኛዊ ፔድሮ ሁዋን ሎፐዝ ብ81 ሰዓትን 33 ደቂቕን 41 ካልኢታትን ቀዳማይ ኮይኑ ይመርሕ ኣሎ። ኮሎምቢያዊ ሳንቲያጎ ቡትራጎ ብ5 ደቂቕን 11 ካልኢታትን ካልኣይ፣ ፈረንሳዊ ፓቨል ሲቪኮቭ ብ18 ደቂቕን 32 ካልኢታትን ድሒሩ ሳልሳይ ደረጃ ሒዙ ኣሎ። ብጋንታ ባሕሬን ቀዳመይቲ ኮይና ትመርሕ ኣላ። ቦራን ኢንተርማርሼ ዋንቲ ኮበርትን ድማ ካልኣይትን ሳልሰይትን ኮይነን ይስዕባ ኣለዋ። መበል 20 መድረኽ ጂሮ ዲ ኢታልያ ጽባሕ ቀዳም 28 ግንቦት ተቐዳደምቲ ካብ ቤሉኖ ተበጊሶም ኣብ ማርሞላዳ ትዛዘም በዳህቲ ዓቐበታት ዝሓቖፈት ናይ 168 ኪሎ ሜትር ርሕቀት ዘለዋ ውድድር ከካይዱ እዮም። ሲኔማ ሰመረ። ኣጥቃዓይ ሊቨርፑል ሰኔጋላዊ ሳዲዮ ማነ ምስ ጀርመናዊት ክለብ ባየር ሙኒክ ንክሰማማዕ ተቓሪቡ ከም ዘሎ ኣብ ፈረንሳ ሰፊሕ ሸፈነ ዘለዋ ጋዜጣ ለኢኩፕ ሓቢራ። ሳዲዮ ማነ ዝመጽእ ወርሒ ሰነ ኣብ ሊቨርፑል ዝነበሮ ውዕል ሓደ ዓመት ክተርፎ እዩ። ዓበይቲ ክለባት ኤውሮጳ ባርሴሎናን ባየር ሙኒክን ንኩነታት ሳዲዮ ማነ ብቀረባ ይከታተሎ ከም ዘለዋ ይንገረለን። ይኹን እምበር ዓርሞሸሽ ጀርመናዊት ክለብ ባየር ሙኒክ ንማነ ንምፍራም ጽቡቕ ገስጋስ ተርኢ ከም ዘላ እታ ፈረንሳዊት ጋዜጣ ወሲኻ ገሊጻ። ዳይሬክተር ባየር ሙኒክ ሓሳን ሳልሂሚድሽ ድሌት ክለቦም ኣመልኪቱ ምስ ወኪል ማነ ከም ዝዘተየ እውን እታ ጋዜጣ ወሲኻ ገሊጻ ኣላ። ባየር ሙኒክ ንሳዲዮ ማነ ከም ቀዳሚ ዕላማ ጌራ ሒዛቶ ዘላ ፖላንዳዊ ኣጥቃዓያ ሮበርት ሌዋንዶውስኪ ናብ ባርሴሎና ከቕንዕ እዩ ኣብ ዝበሃለሉ ዘሎ ሰዓት እዩ። ወዲ 33 ዓመት ሌቫንዶቭስኪ ኣብዚ ክራማት ናብ ባርሴሎና ምጽንባሩ ዘይተርፍ ጉዕዞ መሲሉ ከም ዘሎ ብዙሓት ይሰማምዑ። ሳዲዮ ማነ ንቦታ ሌቫንዶቭስኪ ንኽትከኣላ ድማ ባየር ሙኒክ ኣብቲ ሰኔጋላዊ ፍሉይ ተገዳስነት ጌራ ዘላ። ማነ ኣብ 2016 ካብ ሳውዝሃምፕተን ናብ ሊቨርፑል ካብ ዝጽንበር ንደሓር 120 ዝኣኽሉ ሸቶታት ኣብ ርእሲ ምምዝጋቡ ምስታ ጋንታ ብምዃን ድማ ከም ጽዋኣት ፕሪምየር ሊግ፣ ሻምፒዮንስ ሊግ፣ FA ካፕ፣ ሊግ ካፕን ዋንጫ ክለባት ዓለምን ኣልዒሉ እዩ። ማነ ኣብ ጉዳይ መጻኢኡ ኣመልኪቱ ኣብ ዝተሓተተሉ ኣጋጣሚ ድሕሪ ፍጻመ ሻምፒዮንስ ሊግ ኤውሮጳ ኣንፈቱ ናበይ ምዃኑ ክሕብር ምዃኑ ገሊጹ እዩ። ዋጋ ሳዲዮ ማነ ናብ 30 ሚልዮን ፓውንድ ወሪዱ ከም ዘሎ ይፍለጥ። ኣብ ሲኔማ ሰመረ። ኣብ ትሕቲ ሓድሽ ኣሰልጣንያ ኤሪክ ቴን ሃግ ብምዃን ሓድሽ ሰውራ ክትምስርት ትሸባሸብ ዘላ ማንቸስተር ዩናይትድ ኣካፋሊ ባርሴሎና ሆላንዳዊ ፍራንክ ዲዮንግ መጻኢኡ ከነጽረላ ብጥብቂ ተማሕጺናቶ። እታ ማንቸስተራዊት ክለብ እቲ ወዲ 25 ዓመት ኣከፋፋሊ ናብ ኦልድትራፎርድ ናይ ምምጻእ ባህጊ ምስ ዘይብሉ ኣንፈታ ናብ ካልእ ተጻዋታይ ክትገብር ስለ ዝደለየታ ካብ ዲዮንግ ውዱእ መልሲ ትጽበ ዘላ። ፍራንክ ዲዮንግ ኣብ ኣያክስ ኣብ ትሕቲ ተን ሃግ ሰሪሑ ምንባሩ ይዝከር። ዓሚል ኣከፋፋሊ ማንቸስተር ዩናይትድ ፖል ፖግባ ዝኾነ ቀምቃማይ እቲ ወዲ 29 ዓመት ፈረንሳዊ ኣከፋፋሊ ናብ ናይ ቅድም ክለቡ ጁቬንቱስ ይምለስ ከም ዘሎ ዝእንፍት ሓበሬታ ኣብ ገጻት ኢንስታግራም ለጢፉ። እቲ ቀምቃሚ ፖግባክ ዝብል ጽሑፍ ምስ ጸሊምን ጻዕዳን ዝሕብሩ መለለይ ጁቬንቱስ ዝኾነ ሕብርታት ኣሰንዩ ነቲ መልእኽቲ ጽሒፉ። ተዓዋቲ ዋንጫ ዓለም ፖል ፖግባ ምስ ክለቡ ማንቸስተር ዩናይትድ ኣብ ስምምዕ ክበጽሕ ብዘይምኽኣሉ ኣብዚ ክራማት ካብታ ጋንታ ክፋኖ ወዲእዎ ከም ዘሎ ይንገረሉ። ፖግባ ኣብ 2016 ብኣስታት 100 ሚልዮን ፓውንድ ካብ ጁቬንቱስ ናብ ማንቸስተር ዩናይትድ ከም ዝተሰጋገረ ይዝከር። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ እናመስገንኩ ምርኻብና ኣብ ቀጻሊ ይኸውን። ብወገነይ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።